Atla müdahale Gerard Martin Dumfries. Atak devam ediyor. İçeri çevirdi Dumfries. Another highlight is terrific performance, but Dumfries first time at that level. Francesco Acerbi, his first goal this season. ኣብዚ ሰሙን ኣብ ናይ መወዳእታ ደቃይቕ ዓብይ ናይ ሻምፒዮንስ ሊግ ጸወታ ዘየመን ነገር ኣጋጢሙ ጋንቱኡ ዳርጋ ኣብ ዝወፀትሉ እዋን እታ መጻወቲት ሰዓት ዳርጋ ተዛዚማ ኣብ ዝነበረትሉ እዋን ሕልሚ ሻምፒዮንስ ሊግ ክመውት ተቃሪቡ ኣብ ዝነበረ ደገፍቲ ተስፋው ዝቆረጽሉ ፍራንቸስኮ አቸርቢ ብልዑል ዘሊሉ ሓያልን ጽብቕትን ሸቶ ኣመዝጊቦ እታ ሸቶ ነታ ጋንታ ኣብቲ ጸወታ ክትዕወት ጥራይ ዘይኮነትስ ሕልማ ድሒናቶ እታ ሸቶ ንኢንተር ሚላኖ ንሓንቲ ካብተን ዝሓየላ ጋንታታት ዓለም ባርሳ ክስዕራ ሓጊዛታ ንኢንተር ሚላኖ ኣብ ሻምፒዮንስ ሊግ ብህይወት ጽንሐት ንሚሊዮናት ደገፍቲ ተስፋ ሃበት ፍራንቸስኮ አቸርቢ بحقي من مخانو نعلمو نزخاخيرو معناتو اتي شتو كاب عدل ينبرن كاب حدا اب هيوت بزح وقع استواقع سب زمصيو نمنشرو ወይ ድማ ካንሰር ናይ መራኸቢ ብዙሃን ነቃፊታ ጭንቀት ተቃሊሱ ሻምፒዮንስ ህይወት ዝኾነ ተጻዋቲ ፍራንቸስኮ አቸርቢ መንዩ ፍራንቸስኮ ኣብ 1988 ኣብ ኢጣልያ ብትርከብ ንእሽቶ ከተማ ተወሊዱ ንእሽቶ ወዲ ከሎ ብዙሕ ኣይነበረን ዓብይ ስታዲየም ዓብይ ህዝባዊ ኣቃልቦ ብሉፅን ዝተጋነነ ናውቲ ለዋስ ናይ ስፖርት ኣይነበረን ሕልሚ ግን ነይሩ ኣብ ጎደናታት ኣብ ጭቃ ኣብ ቁሪ ኩዕሶ እግሪ ይፃወት ነይሩ ንኩዕሶ ከም ወርቂ ሃዲንዋ ጫምኡ እንተቀዲዱ ኣይግድሶን ነይሩ ብዛዕባ እቲ ጸወታ ጥራይ ዝግደስ ነይሩ እናዓበየ ምስከደ ተውህብኡ ክደምቕ ጀመረ ግን ቀሊል ኮይኑ ይፈልጥን ብናሽቱ ክለባት ዘይተፈልጠ ቦታታት ውሑድ ዕድላት ተንቀሳቀሰ ኣብ 2012 ዓመተ ምህረት ፈረንጂ ሕልሚ ፍራንቸስኮ ገሃድ ኾነ ምስ ሓደ ካብ ዓበይቲ ክለባት ኢጣልያ ዝኾነ ኤሲ ሚላን ፈሪሙ ሓደ ግዜ ግን ሕልሚ ክኸብድ ይኽእል እዩ ምስ ኤሲ ሚላኖ ምስ ተጸንበረ ኩሉ ነገር ተቐይሩ እቲ ትጽቢታት ኣዝዩ ልዑል ነይሩ ኩሉ ሰብ ደገፍቲ ኣሰልጠንቲ ከምኡውን መራኸቢ ብዙሃን ካብ ቀዳማይ መዓልቲ ጀሚሩ ከም ክኾብ ክጻወት ትጽቢት ገይሮም ነይሮም ፍጹም ቅልጡፍ ርእሰ ተኣማንነት ዘለዎን ጌጋ ዘይብሉን ክኸውን ደልዮም ፍራንቸስኮ ግን ኣብዚ ደረጃ እዚ ሓድሽ እዩ ነይሩ ንኸዓቢ ግዜ የድልዮ ነይሩ ግን ኣብቲ ግዜቲ ዕድል ዝሃቦ ሰብ ኣይነበረን ኣብ ጸወታታት ጌጋታት ክገብር ጀሚሩ ዝኾነ መንእሰይ ተጻዋታይ ክገብሮ ዝኽእል ንኣሽቱ ጌጋታት እቶም ደገፍቲ ግን ትዕግስቲ ይነበሮምን መራኸቢ ብዙሃን ከምዚ ዝኣመሰለ ጽንኩር ኣርእስቲ ክጽሕፉ ጀሚሮም አቸርቢ ድልዎ ኣይኮነን ከምኡውን ብቑዕ ኣይኮነን ኣብ ክንዲ ደገፍ ንቐፌታ ረኺቡ ኣብ ክንዲ ምትብባዕ ጥርጣረ ጥራይ ሰምዐ ቀሲሉ ፍራንቸስኮ ከኣምኖም ጀመረ ርእሰ ተኣማንነት ስኢኑ ኣብ እዋን ስልጠና ስንባደ ክስምዖ ጀመረ ኣብ ግዜ ጸወታታት ፈርሐ ካብቲ ግዜቲ ብሓጎስ ምጽዋት ኣቋረጸ ብፍርሒ ይጻወት ነይሩ በይኑ ኮይኑ ተሰምዖ ኣብ ውሽጢ ሕልሙ ጠፍአ ካብቲ ጸቕጢ ንምህዳም ፍራንቸስኮ ናብ ኣልኮላዊ መስተ ኣቕንዐ መዓልታዊ ክሰት ጀመረ ንመዘናግዕ ዘይኮነስ ንምርሳዕ ሓሳቡ ንምህዳእ ምስታይ ጀመረ ነቲ ኣብ ርእሱ ዝነበረ ድምፂ ስቕ ንምባል ሰተየ ለይቲ ክድቅስ ሰተየ ብሰተየ መጠን ግን ባዶ ኮይኑ ተሰምዖ ብቕዓቱ ዝገደደ ኮይኑ ኣካላቱ እናደኸመ ኸደ ማዕኸናት ዜና ዝያዳ ኣጥቂዐንኦ ደገፍቲ ቁጣዓት ኮይኖም ጸቕጢ መስተ ድኹመ ፈጻጽማ ዝያዳ ጸቕጢ ኾነ ካብ ሕልሙ ይጎይ ነበረ ካብ ቃንዛ ይጎይ ነበረ ወዲቑ ድኹም ስለ ዝነበረ ይኮነን ሰብ ስለ ዝነበረ እዛ ሃሞት እዚኣ ኣብ ህይወቱ ካብተን ዝወሓዳ ነጥብታት ሓንቲ እያ ነይራ ብድሕሪኡ ኣብ 2013 ህይወት ዝዓበየ ስንባደ ሃቦ ንሕክምናዊ መርመራ ምስከደ እቲ ሓኪም ንዕኡ እናጠመተ ከም ዝበለ ንስኻ መንሽሮ ወይ ድማ ካንሰር ኣለካ በሎ ንሓፂር እዋን ፍራንቸስኮ ከስተንፍስ ኣይከኣለን እቲ ሓያል ኣትሌት ንኽነብር ዝቃለስ ሕሙም ኮነ ብመጥባሕቲ ሓሊፉ ሓይሉ ፍጥነቱ ጨዋዳታቱ ሰኣነ ግን ደው ይበለን ነቲ መንሽሮ ከምቲ ኣብ ሜዳ ዝተቃለሰ ተቃለሶ እዚ መወዳእታ ኣይኮነን በለ ተመሊሱ መጸ ደገፍቲ ዕልል ናበሉን እናጨደሩን ተቐበልዎ ነገር ግን አቸርቢ ብሕማም መንሽሮ ንኻልኣይ ግዜ መሊሱ ተጠቕዐ ካልእ መጥባሕቲ ካልእ ዙርያ ቃንዛ ኣብዚ ግዜ እዚ ድማ ንነብሱ ሓተተ ክነብር ድየ ዳግማይ ክጻወት ድየ
مرسو دما كاوشت نفسو مزيو وكقالسيه كتنسئيه دما بلا فرانشيسكو نمنشرو خلتا غزي دحر مقلاسو هيوتو قيره الكولاو مستقاريصو ابرتي خسلطن جمره ناكالاتو مليسو درجه بدرجه هانطو ناامرؤ كم وتهدر هانيصو عبي لبي زلوا نشتو غانتا ساسو اولو تصنبيرو ابو امنوسو كفنصل صوتا حنتي كيغدلي صوت نبره 149 صوتاتات بتخاتال تصاوته ثلاثه مولو عامتات بزي زخونه مغداتي حمام مخنيات تصاوته ازي بقعت راي زيكونس سنه سرعت تبغسو فقاد دليتيو ناي كعسو اغري علم حدش اتشربي رايت تخلخلاي طراي يكونن مراحي እዩ ነይሩ بحوي زحلفه اتشربي بحيال برتع دما تملسه ناتشربي عوي زغبرو انتايو ፍጥነት ወይ እውን ተፈታውነት ይኮነን ግን ዓሚቕ ህዱእ ሓያል ሓይሊ ገለ ካብቶም ሓይልታት እዞም ዝስዕቡ ክንርኢ ኣካላዊ ሓይሊ ድሕሪ ሕማም ንኣካላቱ ዳግማ ይሰሪሑ ኣብ ኢጣልያ ካብ ዝነበሮ ሓያላት ተኸላኸልቲ ሓደ ኮይኑ ናይ ኣእምሮ ሓይሊ ብህድኣት ይፃወት ነቲ ፀወታ ከም መፅሓፍ ይዘንብዎ ኣብ ትሕቲ ፀቕጢ ኣይስንብድን እዩ ስምዒታዊ ሓይሊ ብዛዕባ ሕሉፍ ህይወቱ ብግልፂ ይዛረብ ንኻልኦት ናይ ገዛእ ርእሶም ውግእ ክቃለሱ ይሕግዞምን ተስፋ ይህቦምን መንፈሳዊ ሓይሊ ኩሉ ቃንዛ ዕላማ ከም ዘለዎ ይኣምን ኣብ ህይወት ይኣምን ኣብ ቃልሲ ይኣምን መሊሱ ኣብ ምትንሳእ ይኣምን ኣብ 2021 ናብ ሃገራዊት ጋንታ ኢጣልያ ኒሮ 2020 ተፃዊቱ ገሊኦም ኣዝዩ ኣሪጉ እዩ በሉ ገሊኦም ድማ ኣይፃወቱን እዩ በሉ ንሱ ግን ጌጋ ምዃኑ መስኪሩ ልክዕ ከም መንደቕ ድማ ተኸላኸለን ተፃወተን ካልኦትን ትወድቁ ንሱ ድማ ብጥንካረ ደው በለ ጣልያን ድማ ሻምፒዮንስ ኤውሮጳ ምስኮነት ኣሸርቢ እውን ኣብኡ ደው በለ ንሱ ከም ተፃዋታይ ኩዕሶ እግሪ ጥራይ ዘይኮነስ ከም ካብ ሞት ዝድሓነ ጀግና ዋንጫ ኣልዒሉ ከም ሓደ ዝድሓነ ነገር ግን ንሞት ዝተቃለሰ ሰብኣይ ሻምፒዮንስ ኩዕሶ እግሪ ጥራይ ዘይኮነስ ሻምፒዮን ህይወት ድማ ኾነ ኣሸርቢ ኣብ 2025 ኣብ ሓደ ፀወታ ብዕቱብ ነገር ብዓሌታዊ ፀርፊ ተኸሲሱ ኣብ መራኸቢ ብዙሃን ብሰፊሑ ተቃሊሑ ኣሸርቢ ግን ህድእ ኢሉ ፀንሐ ኣይጨደረን ኣይተቃለሰን ንሓቂ ብህድኣት ተፀበየ እቲ ሓቂ ድማ ወፅዩ ንሱ ንጹህ እዩ ነይሩ እታ ሞት እቲኣ ሓያል ነገር ኣርኣየት ብሓሶት ክኽሰስ ከለውን ሰላማዊ ኮይኑ ፀንሐ ሎሚ ድማ ኣብ 2025 ሰባት ግዚኡ ዝተወድአ ኣዝዩ ዝኣረገን ዝደኸመን ኣብ ዝመሰሎም ግዜ ንሱ ግን እቲ ሓቂ ደጊሙ ንዓለም ኣርኣየ ኣንጻር ባርሳ ብዝተገበረ ዓብዪ ፀወታ ከቢድ ህሞት ተንስኡ ዘሊሉ ኣብ መወዳእታ ደቃይቕ ሸቶ ኣመዝጊቡ ናይ መወዳእታ ደቃይቕ ሸቶ ንፀወታ ዘድሓነት ሸቶ ንዓለም ዘቃልሐት ሸቶ እታ ሸቶ ንኢንተር ሚላኖ ጥራይ ነበረትን ንነውስ ወከፍ ተዋጋኣይ መንሽሮ እዩ ነይሩ ንኩሉ ዝተሰበረ ወዲ ሰብ እዩ ነይሩ ኣብ ሓደ ካፈ ኮፍ ኢሉ ዝነበረ ኩሉ ደጋፊ ከም ኣቸርቢ ሓያል እንተዝኸውን ፅቡቕ ነይሩ በለ ፍራንቸስኮ ኣቸርቢ ድማ ብስርሑ ከምዚ ኢሉ መለሰ ሓይሊ ኣብ ውሽጥኻ እዩ ክትንስእ ትኽእል ኢኻ በለ ዛንታ ፍራንቸስኮ ኣቸርቢ ካብ ኩዕሶ እግሪ ንላዕሊ እዩ ብዛዕባ ቃንዛ ደጊምካ ደጋጊምካ መውዳቕ ምትንሳእ እዩ ስለዚ ኣብ ዝቕፅል ግዜ ኣብ ሓደ ካፍ ኮፍ ኢልኩም ኣብ ዲኤስቲቪ ደገፍቲ ኮንኩም ክትሪእዎ ከለኹም ተኸላኸላይ ጥራይ ትርኣዩ ጎል ጥራይ ትርኣዩ ንመንሽሮን ከበርቲ ሓጓፋትን ዝተቃለሰ ሰብኣይ ክረኣየኩም ኣለዎ ነቲ ኣካላዊ መስተ ዝቃለስ ዝነበረ ሰብኣይ ረኣዩ እቲ ዝተጠርጠረን ዝተኸሰሰን ዝተረስዐን ሰብኣይ ረኣዩ እዚ ፍራንቸስኮ ኣቸርቢ እዩ እቲ መውዳቕ ዝኣበየ ተዋጋኢ እቲ ጽሙው ዝበለ አንበሳ እቲ በሰለታቱ ናብ ሓይሊ ዝቐየረ ሰብኣይ ፍራንቸስኮ ኣቸርቢ ክገብሮ እንትኽእሉ ንስኻትኩም እውን ትኽእሉ ኢኹም